ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። እስራኤል ኣብ ልዕሊ ኢራን ብ13 ሰነ ደብዳብ ነፈርትን ሚሳኤላትን ድሮናትን ካብ ትጅምር ብውሕዱ 430 ኢራናውያን ከም ዝተቐተሉን ኣስታት 3500 ከም ዝተጎድኡን ሚኒስተር ጥዕና ኢራን ብምጥቃስ መደበር ዜና ኑር ኣቃሊሓ። መንግስቲ ኢራን ድሕሪ ሓያሎ መጥቃዕቲ እዩ ቁጽሪ ምዉታት ዝሕብር ዘሎ ኮይኑ፣ ሚኒስተር ጥዕና ኢራን ኣብ ዝሓለፈ ሰንበት 224 ኢራናውያን ከም ዝተቐተሉ እዩ ሓቢሩ ነይሩ። ተጣበቕቲ ሰብኣዊ መሰላት ትማሊ ዓርቢ ዘውጽእዎ ጸብጻባት ከኣ ብደብዳብ እስራኤል ዝሞቱ ኢራናውያን 657 ከም ዝኾነ ገሊጾም። እንተኾነ ክልቲኡ ወገን ብነጻ ዝኾነ ኣካል ዝተረጋገጸ ኣይኮነን። ሚኒስተር ጉዳያት ወጻኢ ኢራን ኣባስ ኤራቺ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ህዝብና ቦምባታት እናተደብደበት ምስ ኣሜሪካ ናብ ዘተ ክንኣቱ ኣይንኽእልን ኢና ምባሉ ኣቐዲምና ሓቢርና ነይርና ኢሉ። ንሱ ዋላ እኳ መርትዖ የቕርብ፣ ኣሜሪካ ካብ ቀዳማይ መዓልቲ ጀሚራ ኣብቲ ወራር ትሳተፍ እያ ዘላ ክብል ገሊጹ። ኣግራቺ ኣብታ ዲፕሎማስያዊ ዝርርብ ክቕጽል ዝተዳለወ ኢስታንቡል ንጋዜጠኛታት ኣብ ዝሃቦ መግለጺ፣ ኣሜሪካ ኣብቶም መንጎ እስራኤልን ኢራንን ዝካየድ ዘሎ ግጭት ምትእትታዋ ኣዝዩ ኣዝዩ ሓደገኛ ክኸውን እዩ ክብል ኣጠንቂቑ። ከም መዘኻኸሪ ፕሬዚደንት ኣሜሪካ ዶናልድ ትራምፕ ኣብ መጀመርታ ናይዚ ሰሙን ንኢራን ንምጥቃዕ ዝሓንጸጾ መደብ ኣጽዲቑ እኳ እንተነበረ፣ ኢራን ኒኩለራዊ መደባታ ክትቆጻጸር እንተዘይተስማዕሚዓ ግን ካብ ደብዳብ ክትድሕን ከም ዘይትኽእል እዩ ገሊጹ። ሚኒስተር ጉዳያት ወጻኢ ኢራን ኒኩለራዊ መደባትና ብድርድር ንምፍታሕ ፍጹም ድሉው ምዃኑ ይዛረብ። ኣጋራቺ ብምስዓብ ዲፕሎማስያዊ ዝሓለፈ እዋን ሰሪሑ እዩ፣ ኣብ መጻኢ እውን እንደገና ክሰርሕ ይኽእል እዩ ይብል። ናብ ዲፕሎማሲ ክንምለስ እንተኾይንና ግን እቲ ኣብ ልዕሌና ዝግበር ዘሎ ደብዳባት ደው ክብል ኣለዎ ክብል ገሊጹ። ቀንዲ ዕላማ እስራኤል ኒኩለራዊ መደባት ኢራን ንምዕናው እዩ ዝበለ ኮይኑ፣ ኣብ ማእከላይ ኢራን ዝርከብ ኣብ ትሕቲ ባይታ ዩራኒየም ዘፍሪ ናታንዝ ዝበሃል መደበር ኒኩለር ኢራን ብደብዳብ እስራኤል ዕንወት ከም ዘጋጠሞ ኤጀንሲ ዓለማዊ ምቁጽጻር ኣቶሚክ ጸዓት ይገልጽ። ብተመሳሳሊ ዜናና ድማ ሚኒስተር ምክልኻል እስራኤል ካትዝ ሃገሩ ኣብ ኢራን ከተማ ቋም ኣብ ዝርከብ ሓደ መንበሪ ኣብ ዘካየደቶ መጥቃዕቲ ንሓደ ላዕለዋይ ወታደራዊ ኣዛዚ ኢራን ከም ዝተቐተለ ገሊጹ። እቲ ሚኒስተር ኣብ ዝሃቦ መግለጺ፣ ኣብ ደብዳብ እስራኤል ዝተቐተለ ሳዒድ ዝተባህለ ኢራናዊ መራሒ ንሓማስ ናይ ምዕጣቕን ምምዋልን ሓላፍነት ከም ዝነበሮ እዩ ዝገልጽ። እቲ እስራኤላዊ ሚኒስተር፣ እዚ ንስለያ ሓይሊ ኣየር እስራኤል ዓብዪ ዓወት እዩ ክብል ገሊጹ። ፍትሒ ንዝተቐተሉ ጅሆ ዝተተሓዙን ነዊሕ ቅልጽም እስራኤል ናብ ኩሎም ጸላእታ ክበጽሕ እዩ ክብል ገሊጹ። ሳዒድ ኣዛድ ኣባል ናይቲ ሓያል ሓይሊ ቁዱስ ዝበሃል ጨንፈር እስላማዊ ሓለዋ ሰውራ ኢራን እዩ ነይሩ። እዚ ጨንፈር እዚ ንመሓዙት ኢራን ዝኾኑ ዕጡቓት ዘስንቕን ዘዕጥቕን ከምኡ ኸኣ ኣብ ወጻኢ ሃገራት ንዝካየዱ ስርሒታት ዝወሃሃድን ዝከታተልን እዩ። ብተመሳሳሊ ዜናና ድማ ሃገራት ኪዳን ሰሜን ኣትላንቲክ ኔቶ ኣብ ሄግ ኣኼባ ንምክያድ ኣብ ዝዳለዉ ዘለዋ እዋን ኣብ ክንዲ ኩለን ዝስማዕማዓሉ ሓደ ሰብ ጥራሕ ኣውሊሉ ክወጽእ ከም ዘይኽእል ይገልጻ ኣለዋ። ወታደራዊ ንዋተን ብገዚፍ ከጉድሎ ዘንቀሎ ሓሳብ ንምቕያር ዓብዪ ዕዮ ገዛ ኣብ ቅድሚቱ ተገይሩሉ ኣሎ። ኣኼባ ኔቶ ወጥሪ ኣሜሪካን ኣውሮፓን ኣብ ዝለዓለ ጠርዚ ኣብ ዝበጽሐሉ ክካየድ ምዃኑ ኣሜሪካ ንኔቶ ትምውሎ ዝነበረት ሰፍ ዘይብል ሰልዲ ናብ እንግዳዕ ሃገራት ኣውሮፓ ክጸዓን ከም ዝኽእል እዩ ዝግመት። ትራምፕ እውን ነዚ ቅድም ኣቢሉ ብተደጋጋሚ ክዛረብ ዝጸንሐ ኮይኑ፣ ኣብዚ ኣኼባ ጉዳይ ኲናት ሩስያን ዩክሬን ከምኡ ኸዓ እስራኤልን ኢራንን ክዝተየሉ ዓብዪ ትጽቢት ኣሎ። ኢራን ኣብ ልዕሊኣ ዝፍጸም ዘሎ ደብዳባት ደው ከይበለ ብዛዕባ ኒኩለራዊ መደባት ክትዘራረብ ቅርብቲ ከም ዘይኮነት ተፍልጥ ዘላ ኮይና፣ ኢራን ሚኒስተር ምክልኻል እስራኤል ምስ ኢራን ዝተናውሐ ቅዱስ ኲናት ከም ዝጥቀም ድሕሪ ምፍርሑ እያ ነዚ መግለጺ ኣውጺኣ ዘላ። ባይቶ ጸጥታ ሕቡራት ሃገራት ኣብ ጉዳይ እስራኤልን ኢራንን ሎሚ ዝተኣከበ ኮይኑ፣ ኣብቲ ኣኼባ መግለጺ ዝሃበ ዋና ጸሓፊ ናይቲ ውድብ ኣንቶኒዮ ጉተሬዝ፣ እቲ ኩነታት ናብ ቅልውላው የምርሕ ከም ዘሎ ተዛሪቡ። ኣብ መንጎ ክልቲኣን ሃገራት ናይ ምትእምማን ሃጓፍ ከም ዘሎ ዘነጸረ ጉተሬዝ፣ እቲ ማእከሉ ሕቶ ኒኩለር ምዃኑ ዝግለጽ ግጭት እናሰፍሐ እንተኸይዱ፣ ማንም ወገን ከጥፍኦ ዘይኽእል ባርዕ ክውላዕ ከም ዝኽእል ኣጠንቂቑ። ክልቲኦም ወገናት ረጽሚ ደው ኣቢሎም ናብ ዕቱብ ዝርርብ ክምለሱ እውን እቲ ዋና ጸሓፊ ጸዊዑ ኣሎ። ብኻልእ ወገን ዲፕሎማስያዊ ፍታሕ ንምርካብ ኣብ ስዊዘርላንድ ዝርከቡ ሚኒስተር ጉዳያት ወጻኢ ብሪጣንያ ዝርከበን ሓያሎ ሃገራት ኣውሮፓ ምስ ኢራናዊ መዘንኦም ዓባስ ይዛረቡ ከም ዘለዉ ተፈሊጡ ኣሎ። ብኻሊእ ዜናና ድማ፣ ኣብ ዩጋንዳ ዝርከቡ ኤርትራውያን ኣውፈርቲ ምስ ኣማኻሪት ፕሬዚደንት ሓላፊ ድሕነት ኣውፈርቲ እታ ሃገር ኮሎኔል ኤዲዝ ናኪሊማ ኣብ ቤት ጽሕፈት ፕሬዚደንት ተራኺቦም ተዘራሪቦም። ስቴት ሃውስ ኢንቨስተርስ ፕሮቴክሽን ዩኒት ኣብ ኤክስ ኣብ ዘርግሖ ሓበሬታ፣ እታ ኮሎኔል ምስቶም ኤርትራውያን ኣብ ኡጋንዳ ዘሎ ዕድላት ወፍርን እታ ሃገር ዘለዋ ድልውነት ብሰፊሑ ኣብሪሃትሎም። ኮሎኔል ዲሊዝ ኣውፈርቲ ሓቀኛ ሓበሬታ ኣብ ግዜኡ ክረኽብሉ ዝኽእሉ ናይ ኦንላይን ኣገልግሎት ተዳልዩ ሰብ ይጥቀመሉ ከም ዘሎ ብምግላጽ፣ ተጠቀምቲ ብምዃን ኣብ ዩጋንዳ ወፈሮም ከዛይዱ ዓዲማ። ነቶም ኤርትራውያን ኣውፈርቲ ጠርናፊ ምስቶም ላዕለዎት ሓለፍቲ ዝተራኸበ ኣቶ ገብረጊዮርጊስ ኣዘራ፣ ኤርትራውያን መሳርሕቱ ኣብ ኡጋንዳ ዝያዳ ወፍሪ ክገብሩ ብምትብባዕ ቃል ብምእታው፣ ፕሬዚደንት ሙሴቨኒ ኣብታ ሃገር ማሕበራውን ቁጠባውን ለውጢ ንምምጻእ ዘለዎ ንጹር መሪሕነት ከም ዝነኣደ ኤክስ ዘውጽኦ ሓበሬታ ኣመልኪቱ። ብኻሊእ ዜናና ድማ፣ ሞድረን ዲፕሎማሲ ዝተባህለ መርበብ ሓበሬታ ኤርትራ ብዝምልከት ጽሑፍ ዘርጊሑ ዘሎ ኮይኑ፣ እቲ መርበብ ኤርትራ ካብ ሰሜን ኮርያ መሳርሒ ትዕድግ ኣላ ዝብል ኮይኑ፣ ብተወሳኺ እውን ካብ ኢራን ብርክት ዝበለ ኣጽዋር እውን ትገዝእ ኣላ ክብል ገሊጹ ኣሎ። ካብቶም ኣጽዋራት ድማ ካብ ሚሳኤል ጀሚሩ ክሳብ ብሬን ከም ዝኾነ እዩ ዝገልጽ ዘሎ። ንትግራይ ነዳዲ ከምኡ ከዓ ዝተፈላለየ ቀረባት ንህዝቢ ዝኸውን ብወደብ ባፅዕ ንክትእቱ ቀሪባ ኣላ ማለት ዝብል ሓደ ጽሑፍ ወፂኡ ኣሎ። ከምዚ ትርእይዎ ዘለኹም እዚ ሕጂ ዝወፅእ ዘሎ ሓበሬታ ንምንታይ እንድሕር ዳ ኢልና፣ ከምቲ ኣብ መእተዊ ክሰምዕዎ ዝጸናሕኩም ኣብ ሙሉእ ዓለም እቶም ተመዛበልቲ ናይ ወልቃይት፣ ተመዛበልቲ ናይ ሑመራ፣ ኣብ ሽረ፣ ከምኡ ከዓ ኣብ በዓል ዓድዋ፣ ኣብ በዓል መቐለ ዝቕመጡ ዘለዉ ሰላማዊ ሰልፊ ክገብሩ ውዒሎምን ኣለውን። እዚ ከዓ ናብ ቦታና ምለሱና፣ ፌደራል መንግስቲ ክትመልሰና ተዘይክኢልካ ዋላ ብኩናት ክንመልሶ ንኽእል ኢና ዝብል ሓደ ዛዕባ ኣልዒሎም ኣለዉ። እዚ ከዓ ብሰላም ክኸውን ኣይክእልን፣ ብኩናት ከዓ ክኸውን ኣይክእልን ማለት እዩ። ብምንታይ ነዝብል ሕቶ፣ ሕግን ሕጋውነትን ኣብይ ኣሕመድ ኮነ ኢሉ እታ ወልቃይትን እቲ ሑመራን መጣልዒ ካርታ ኣብ መንጎ ክልል ኣምሓራን ኣብ መንጎ ትግራይን ኩናት ንኽውላዕ ኣብዚ ቀረባ እዋን ከምዚ ትርእይዎ ዘለኹም ዋላ ብኩናት እውን እቲ ቦታና ክንመልሶ ኢና ዝብል፣ እዚ ከዓ ሩፍታ ዕረፍቲ ዝፈጥር ንኣብይ ኣሕመድ እዩ። ሩፍታን ዕረፍትን ዝፈጥር ኣብ መንጎ ኣምሓራን ኣብ መንጎ ትግራይን ኩናት እንድሕር ዳ ተወሊዑ፣ እቲ ናይ ፋኖ ሓይሊ ዳርጋ መብዛሕትኡ ናብ ወልቃይት ናብ በዓል ሑመራ ክመጽእ እዩ። ድሕሪ እዚ ናብ ክልቲኦም ሓይልታት ክዳኸሙ እዮም። ተዳኺሞም ከዓ ድሓር ከዓ እቲ ናይ ፌደራል ሓይሊ ንኽኣቱ ዓቢ ዕድል እዩ። እምበር ክመልሰሎም ደልዩ ነይሩ ዶ ትኸውን? ቀደም ምስ መለሰሎም ማለት እዩ። ክመልሰሎም እውን ኣይክእልን ማለት እዩ። ክልተ ነገራት እየን። ሕጂ ከም ትርእይዎ ዘለኹም ክትመልሰልና ተዘይክኢልካ ብኩናት ይብሉ ኣለዉ ማለት እዩ። ኣብ መንጎ ክልል ትግራይን ክልል ኣምሓራን። እዚኣ ከዓ ንመን እያ ብኻሊእ ዜናና ድማ ኣብ ኢትዮጵያ ዝመደበራ ሪፖርተር ዝተባህለት ማዕኸን ብሓንቲ ናህዲ መስጦፋ ዝተባህለ ዝተጻሓፈ ኤርትራን ሰራዊት ሱዳን ካብ ኢራን ዝመጾ መጽዋራት ከም ምትሕልላፍ ኣብ ጥቕሚ ተውዕል ኣላ ክብል ዘርጊሓ ኣላ። ኣብቲ ሪፖርተር ዝተባህለት ናይ ኢትዮጵያ ማዕኸን ብናህዲ መስጦፋ ዝተባህለ ተዘርጊሑ ዘሎ ጽሑፍ፣ መራሒ ሱዳን ጀነራል ዓብደል ፈታሕ ኣልቡርሃን ምስ መራሒ ኤርትራ ፕሬዚደንት ኢሳያስ ኣፈወርቂ ጽቡቕ ርክብ ፈጢሩ ከም ዘሎን፣ ከምኡ ድማ ካብ ኢራን ተኩን ዝመጾ ጾራት ድማ ንኸይፍለጥ ብመንገዲ ኤርትራ ገይሩ እዩ ናብ ፖርት ሱዳን ዝእቱ ከም ዘሎ እዩ ጽሒፋ ዘላ። በዚ ብዝምልከት ድማ ካብ መንግስቲ ኤርትራ ኮነ ካብ መንግስቲ ሱዳን ዝተባህለ መግለጺ የለን። ብኻሊእ ዜናና ድማ መርከብ ሓይሊ ባሕሪ ብሪጣንያ ብወሽመጥ ታይዋን ምሕላፋ ብፍላጥ ዝተገበረ ምትኹታኽ እዩ ክትብል ቻይና ተቃዊማ። እታ HMS ፓይ ዝተባህለት መርከብ ብቲ ኣፍ ማያት ምሕላፋ ንሰላምን ምርግጋእን ኣብ ሓደጋ ዘእቱ እዩ ብምባል ቻይና ነቒፋቶ ዘላ ኮይና፣ ንመንግስታዊ ሓይሊ ባሕሪ ብሪጣንያ ግን እቲ ኣቐዲሙ ዝተወጠነ ምንቅስቓስ ናይታ መርከብ ዓለማዊ ሕጊ መሰረት ዝገበረ ምዃኑ እያ ትምጉት። ብኻሊእ ዜናና ድማ ሓይልታት እስራኤል ኣብ ቃዛ ዝፈጸምዎ መጥቃዕቲ ብውሕዱ 23 ፍልስጤማውያን ተቐቲሎም። ኣሽሓት ሰባት ኣብ መዕደሊ ማእከል ረድኤት ተኣኪቦም ኣብ ዝነበሩሉ ታንክታትን ድሮናትን ሚሳኤል ኢራን ከም ተተኮሰሎም መሰኻኽር ዓይኒ ሰብ ሞያ ጥዕና ሓቢሮም። ሰራዊት እስራኤል ብወገኑ ኣብ ዝሃቦ መግለጺ፣ ወታደራቱ ናይ መጠንቀቕታ ጥይት ናብ ሰማያት ድሕሪ ምትኳሶም ናብኦም ስለ ዝተጸግዕዎም ነፈርቲ ከም ተተኮሰሎም ጠቒሱ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።